سلام طعنا هبلي كم يصنعكم خبركم تملكتنا نعسران سلسان حملة كلتشحن عصر شومنتن عام تمرت نساعات شدشتن ترقان زمرزنا يمستفل على زيناتات حزنا قريبنا لنا زيناتات بمقرب أنا لوان قبل كده مسم الله سومي استوديو تلفزيون تقرأي مساخم كنت أنحنا نقد كتاتلنا دما أدمنا أيو حزب تقرأي هلون نمو حاسب سكبرو قالسي قبوهم نمفتام دلوات كم زخونو عبالات كوميشن بوليس تقرأي أرقاقيتهم كوميشن بوليس تقرأي زبط نبيهراو برست بزبل حسب أبستدالو سند بيهراو دحنت مس عبالاتو زت أكايدو هاي سلاسي قبرن كايل كم سعك أربلناي عبالات بوليس كوميشن تقرأي زبط نبيهراو برست بزبل مري حساب أبستدالو سند بيهراو دحنت زت كايدهم سممعو على سلام بريتيريا نحادة كتسنت نحادة كنبر زي كونس نغلو مزبطات سلامن تحتاتنت الناس فينو حقا منقستاو متكلاتن سوءاو مسلاتن الرقاقيتو غزاعتاو حادنتن تمزابلتن نام مربطو مكملسن داقمهن ساتكسالت انتبايليو تفري مزبلو مكتل بريزيدنت تقرأي ايتا امان الى سفا خوينقنا تسفاز تقبرلو على سلام بريتوريا سرعات بلتقنا بسم مسرح سلام تقرأي نمن بتتانن نمن بركاقن كسرح صنحيلهم حزب تقرأي تجمر تقدامنت جونوسايد تفصملو زصنت حزبيو حزب تقرأي الاولونتو استمنطل حزبيو حزب تقرأي مثلا عرسو وسانو استمنطل حزبيو حزب تقرأي كي حوي بجتو بخصادو استتحازه حزبيو سلازي حزب تقرأي كم برك خلني ابز عدزي حيال نغس زخوان حزب تقرأي بركي كان امين بيل كان يو إلو زأمن سرعتي بمقانون حزب تقرأي بسلحتا كتصنت زي كونس اللون وكرا قصن كنبرن مسل سلازلو زبت نبهراو برست زبل حساب حيزو قبل علم مقابر جونوسايد او سرعت بلصقنا اللون وكرا قصيلهم سرعت بلصقنا نحزب تقرأي كم كرداويانن كم بيافراز نور عنتو يزولكم إقوز بهالو حزبن بتينو تقرأي كورميو قبل علي مقابر حزب تقرأي كنقص دل زول سرعتي سلازي أبز خونتات زي كوينا زادت نبيهراو برست هلونا نان دحنا نتنانكا أم مقابر سرعت بلصقنا أي زرقاقت نابزل قلت زخونت قوام أتينا لنا مالت العلاونة مالت بهجن دليتن حزبين مسل عرسو السانن يزبلو كوميشن بوليس تقرأي جنرال يحدقوسيوم لونا نمرقات زبت نبيهراو برستيلنا كابت افعات كندحن يقبايلهم زبط نبيهراوي برسد إلنا نلعب كنا سلزنا فمنا يكونه سلز أجمعنا يكونه تجفيعنا تبدلنا نهلنا ون تاريخنا نتفقت آمين الكام قبال نبارنت آمين الكام قبال يكونه مو حزون آمين لنا نقبله تفقت نبارنتن يلن بحيل استورة لو علاونت مالت مريت مالت راح يكون لو علاونت مالت فقاد نايت حزبي دليت نايت حزبي باقي نايت حزبي تكبار وزقبرون حزبي لو علاوي ناي سلطان بعلوانا እዚህ ከዓ አመሬቶም መረበቱ ይዝገልጽ احنا مربتنا عينا تنطيقنا زلنا زبت نبيهراو برسات لنا نلعل هلوننا دحننتنا ام مقابر صلاتنا ايو زرغاغص ساتفت تزتبو غنم بيهراو هلاون غزاتاو حدنتن تግራይ ንምحاسن ንምምላስን ድልዋት ከም ዝኾኑ አረጋጊጾም ህዝብ ትግራይ ሰላሙን ድሕነቱን ንምርጋጽ ከም ሰራዊት ትግራይ ክንገብሮ ዝግበና ነገር መሬትና ሒዝዎ ዘሎ ጸላይ ንምምካት ሓያል ድልዎ ክንገብር ይግባእ ጸላይ ካገጹ ክትምልሶ ትኽእል دولا خان دحر عترني خاي حمرا ترى يخونن 146 تفاناقلتي ما طاليا زلو حزبنا لنا اززبس بقى خما إلنا وخينبر بوحج الدمسس فقد كندا بقرن بسحتن وقع تاي سرح زله تاينا نسرح زلنا غيزي يخيدله تا غيزي نسا دمو كتصببله وا كم تا غيزي وندنا كون لا ندحر كما خوينا دحر زنقعنا كنزنقع يبلنا بحالا ايه سبر زينا نارا خموتاو ايت فكدنا كلنا اينا سبرات قبلنا حيزي ببعا عمنا
ህዝብ ትግራይ ጆኖሳይዳዊ አገዛዝ አብይ አሕመድ ንምእላይ አብዝ ገብሮ ቃልሲ ገቦኦም ከም ዝፍጽሙ ሰራሕተኛታት ኤጀንሲ መረኸባ ሓፋሽ ትግራይ ገሊጾም ገብረ እግዚአብሔር ገዳሞ ተወሳኺ ጸብጻብ ክበና እዩ ሰራሕተኛታት ኤጀንሲ መራኸቢ ሓፋሽ ትግራይ መድረኽ ዘበት ንብሔራዊ ብርሰት ዘሳለጡ ኮይኖም ኣብ ዝርያት ዛዕባ ፕሮፌሰር ክንፈ ኣብርሃ መበገሲ ሓሳብ ኣቕሪቦም ሰራሕተኛታት ኣሚሓት ብዛዕባ ዘሎ ዲፕሎማሲ ምስ ጎራዊ ህዝብታትን ሃገራትን ዝግበር ምሕዝነት ኢሉ ድማ ኣብ መደብ ምስላፍ ዝረኣዩ ሓላፍ ዘላፋት ኣመልኪቶም ሕቶን ርእይቶን ኣቕሪቦም ህላወን ድሕንነትናን ዓርሰ ውሳነናን ኣብ መቃብር ስርዓት ብልጽግና እዩ ዝብል ውሳኔ ወይ ከዓ መደምደምታ قبل يزور أبو همولك. وين السوق نبر وين إحنا خن نبر زبل نجار قصة خلاله كم ميديا جن كم تجتبهاله تي عبيك على سوزلو ميديا أيو أبزي تمرت كلين أيو. أنا بحدنا ترى خن تنكر تخلنا سبنا خن كبزلنا نمتينا حد جزين نجبر نمتينا عرق زين نجبر. أفعل علينا خم أفعل علينا إمنتنا خم إمنتنا كم تجارجن حد خوينا نسأله تجراي نسأله تجارز مسألة أي نمكتيا. كاين برسس لعلت سراحة ناس نحنا خنمكت دينا بعلنا زبل كان وسط دينا زلنا زبلون زيون مراي نتمثل على الحطوطات ملس ذهبوا بروفيسور كنف أبراهام سراوي تجراي كاب زخون أوان العلي بحيل سمن لوجستيكن كحيل كم زجبا مسجولسهم في الليل ما محزنات عم متنخارن دحنت حزب تجراي أبزرع جزء سراحتين بعتي وسرح كم زلوا تزاريبهم كسعر الله دحري أخا يلكم زحاتكم والله بقلص يتناجيرو زتمالأ مسل عرسو السنة كرجاجز كخل الله أو تاريخ تجري بزحات نايمريت مزبات وانات الله نوع إسراء زقانو ليست زجبرنا يوم كلهم انتاو تاريخ كاب زي ممهر زنقلو إياه دحر حزه الورنا وجوزنا بالراخة يقون زلوا سلازي تجامروا نايت محزنات صبوا يوز خيد زلوا حزين ناي حلواتن دحنناتن مالت ناي مهلاون زي مهلاون حدا غانينا بس زبت نبهراو برستيلنا يبرسنا نشي موها دحريو زبل حتى قربه دحرينا زل على بالراخه دحريو تشالنج يهلون مالت يكون توحليلكا كمين تجبركا يسلط زبلون بعمقات الرأي بدبلوماسي انت يسرح له زبل زال عليكم محط الله مس زموته حزنيتا ناي حزنيتا دبلوماسي يلا ناي بهراو رابحه خامر رغاغصي ግን ከዓ ክስራሕሉን ኣሎ ናይ ባዕሉ ጥበብ ናይ ባዕሉ ሳይንስ ኣሎ ሙኩራት ዲፕሎማሰኛታት ኣለውና ከም በሐድሽ ተወዲቦም ብሙሉእ ዓለም ዓብይ ምንቅስቃስ እዩ ዘሎ አካሄድ ስራሕ ኤጀንሲ መራኸቢ ሓፋሽ ትግራይ አይተ አባድ ገብረስላሴ ቦጎኖም ከም ሰራሕተኛታት እትትካል ብግዜ የለን መንፈስ ነቲ ሁነታት ተረዲእና ክንሰርሕ ይግባእ ኢሎም ብዘይ ዝኾነ ምሕረት ብዘይ ዝኾነ ማለት ሰጋእ ማጋእን ብዝለዓለ ጥበብን ኮሚትመንትን እዘን ኣብ ክልተኤን ንሰርሐን ኣብ ፀላእውን ኣብ ወገን እውን ንሰርሐን ስራሕቲ ናብ ዝለዓለ ብልሒ ናብ ዝለዓለ ብርኪ ከነሰጋግሮ ብግዜ የለን መንፈስ ነቲ ኩነታት ተረዲእና ብዝለዓለ መንገዲ ህዝቢ ትግራይ ዘበት ንብሔራዊ ብርሰት እዩ ዝብሉ ዘሎ ስለዝኾነ ሚድያና ናይ ዝኸምዚ ዝበለ መንቅስቃስ ማእኸል ኮይኑ መቃልሕ ኮይኑ ድምፂ ኮይኑ ህዝቢ ትግራይ ኣብዛ መኸተ ህልውና ክዓስል ህዝቢ ትግራይ ህልውንኡ ንኽረጋገጽ ብሕራን ከም ዝቃለሱ ተሳተፍቲ ህዝባዊ ኮንፈረንስ ከተማ መቐለ ኣፍሊጦም ተሳተፍቲ ሻምናይ ህዝባዊ ኮንፈረንስ ከተማ መቐለ 11 ነጥብታት መግለፂ እዋን ብምውፃእ መድረኽ ዘበት ንብሔራዊ ብርሰት ዛዚሞሞ ሃፍታይ ባህረ ዝርዝር ሒዝልና ኣሎ ተሳተፍቲ ሻምናይ ህዝባዊ ኮንፈረንስ ከተማ መቐለ 11 ነጥብታት መግለፂ እዋን ብምውፃእ መድረኽ ዘበት ንብሔራዊ ብርሰት ዛዚሞም ከንቲባ ከተማ መቐለ ኣይተ ሃይላይ ኣረጋዊ ዘበት ንብሔራዊ ብርሰት ብዝብል መሪ ሓሳብ ክካየዱ ኣብ ዝቐነዩ መድረኻት ንዝተፈላለዩ ክፋላት ሕብረተሰብ ዝሳተፉ ምንባሮምን ንህልውናን ምውሓስ ላዕላውነትን ህዝቢ ትግራይ ዝምልከቱ ምርድዳእ ዝፈጠሩ ምዃኖም ኣፍሊጦም እዚ ኮንፈረንስ እዚ ኣብ በብብርኩ ህዝብና ተመያይጡ ዝደምደሞም በደምደምታታት ህዝብና ተመያይጡ زنتصرم أنفتات زمدرخ زيا حتو وصعت حتو زتقفعو حزبي
حتى الولاونات حتى جزءاتها وحدنت كتسمر كترجاجز تمزيزا وزع سلازو خنا زعم مدرخ زيا فليتي أبستفلي ناي معرف أبستفلي ناي نطب مغيرو مدرخ كوينا وزع الله زبت نبهراو برست تباهيلو ببا أكلو ميت ببا أكلو سنتات ببا أكلو مدمدم تاتات كوت بجيس خادمة كالي أمارات إيلن أمارات إناس عرخا مكيت خات عويد كموسى حزب تግራይ ህልውን እንላላውነትን መውሓት በሓድነት ምቅላስ ውሽጣዊ ሓድነትን ዓቕምታትን በመጥንኻር ጀኖሳይደር ስርዓት ብልጽግና ንምቅላስ ቃልሱ ክሕይል ይግባእ ድማ ኢሎም መሰል ዓርሰ ውሳነና ብዝተማልአ መልክዑ ዝረጋገጽ ኣብ መቃብር ጸላእትና እዩ ጸላኢና ድማ ቁልፊ ጸላኢና ጀኖሳይዳዊ ስርዓት ብልጽግና እዩ እዚኣ ኣነጺርካ ተኣማሚንኻ ግልጽነት ፈጢርካ ጸላኢና እዩ ከጥፈና ዝመጸ ጸላኢ ነዚ ጸላኢ ከይቀበርና ህልውና ናኽነረጋግጽ ይንኽእልን ዝብል ቀይሕ መስመር ምስማር ነዚ ንምዕዋት ድማ ምቅላስ ምውዳብ ዓቕምታት ምትእኻብ ኣድላይ ኮይኑ ተሳተፍቲ ዝዋው ኮንፈረንስ ከተማ መቐለ በወገኖም ህዝቢ ትግራይ ብዝገበሮም ቃልስታት ህልውንኡ እናረጋገጸ ምምጽኡን ኣብ ዝሕዚ እዋን ህልውናና ንምርግጋጽን መኸተና ንምዕዋትን ብሕራነ ክንቃለስ ኢና ኢሎም ላብታ ዘይጸሪ ዓወት ተደራጅና ሓቢርና ኣንኣትር ዘለና ህዝቢ ብዘይ ዓዲ ብዘይ ህዝቢ ክብሪ የብሉን ትግራዋይ ኣብ ትግራይ ዝኸበር ትግራይ ከዓ ትግራዋይ ሒዛ ኣትኸበር ካሊእ ኣማራፂ የለን ዘበት ብምካት ጥራሕ እዩ ዝብል ህዝቢ ወሲኑሉ ካብዚ ንላዕሊ ዝሕጉስ ካሊእ የለን ካብዞም ጸላእቲ እዚኦም ንጽበዮ ሰላም የለ ንጽበዮ ረብሓ የለ ንጽበዮ ፍትሒ የለን ትግራይና ተእያ ዝብል ሰብ ፈጢርና ኣብ ብሎክ ይኹን ኣብ ወረዳ ኣብ ጣብያ ብደንቢ እዚ ክንሰርሐሉ መሰንገልና ለኣላውነትናን ተደፊረሎ እዚኦም ክነምልስ ኢድና ክንሓጉስ ኣለና ክንዕወት ምዃንና 100% ኣምን እየ ክንዕወት ድማ ኢና ሓፂር ግዜ እያ ተሪፋትና ዘላ ዳርጋ ኣብ ገምገም ዓወቲና ዘለና እቲ ዝተገበረ ምይይጥ መሰረት ብምግባር 11 ነጥብታት መግለፂ ቅዋም ብምውፃእ ህልውናን ለኣላውነትን ህዝቢ ትግራይ ንምውሓስ ኣብ ዝግበር ኩለ መዳያዊ ቃልሲ ድልዋት ምዃኖም ኣረጋጊፆም ኣብቲ ዘተ ካብ ከተማ መቐለ ዝተወከሉ ነበርቲ ዝተፈላለዩ ክፋላት ሕብረተሰብ ኣመራርሓ ኣብያተ ዕዮ መንግስትን ፀጥታን ተረኺቦም እዮም ጆኖሳይዳዊ ኣገዛዝ ኣብ ብልጽግና ንምቅባጽ ህልውና ትግራይ ምርግጋጽ ከም ዝኾነ በዓል መዚ ተቆጻጻሪ ትካላት ልምዓት ትግራይ ገሊጹ ሰራሕተኛታት መጽናዕትን ዲዛይንን ቁጽጽር ስራሕቲ ማይ መኸተት ትግራይ ንምዕዋት ዘተ ኣሳሊጦም ኤፍሬም ረዳኸኝ ከም ስዕብ ከቕርበልና እዩ ሰራሕተኛታት ኢንተርፕራይዝ መጽናዕቲ ዲዛይንን ቁጽጽር ማይ ትግራይ ዘበት ንብሔራዊ ብርሰት ብዝብል መሪሕ ሓሳብ መድረኽ ዘተ ኣሳሊጦም ኣገዛዝ ብልጽግና ኣብ ትግራይ ጆኖሳይዳዊ ኩናት ኩለ መዳያዊ ክልከላን ዲሞግራፊያዊ ለውጢ የካየድ ከም ዘሎን ጆኖሳይዳዊ ኣገዛዝ ብልጽግና ምቅባጽ ድማ ህልውና ትግራይ ምርግጋጽ ከም ዝኾነ ዋና ፈጻም ስራሕ በዓል መዚ ተቆጻጻሪ ትካላት ልምዓት ትግራይ ኣይተ ኣመናይ መስፍን ይገልጹ ኩናት ጠጠው ምስ በለ ብስራሕቲ ወራር ህዝቢ ትግራይ ክጠፍእ እዩ ገይሩ ሙሉእ ዕፅዋ ዳርጋ ክሳዕ ደሞዝ ምኽልካል ማለት እዩ ገይሩ ሕዝቡን ኣቦቲ እቲ ጆኖሳይዳዊ ወራር ቀጺሉ እንታይ ገሩ ሕጋዊ ውክልና ናይ ሕወሓት መስምምዕነት ገይሩ እንታለዉ ከዓ ኣፍሪስዎ ቀጺሉ ተፈናቐላይ ህዝብና ናብ ቦትኡ ከይምለስ ናይ ዲሞግራፊ ለውጢ ኣብቲ ከባቢ ክመጽእ እዩ ገይርዎ ማለት እዩ ህልውናና ኣብ መቃብር ጸላእትና ኣብ መቃብር ጆኖሳይዳዊ ስርዓት ዝብል ካብዚ ኣጠቓላሊ ከይዲ ጉዕዞ እዩ ዝብገስ ኣብቲ መድረኽ ዝተፈላለዩ ርእይቶታትን ሕቶታትን ቀሪቦም ብኣይተ ኣመናይ መስፍን ድማ ምላሽ ተዋሂቦም እዩ ጅኻብ መንገዲ እንዳጠለፍካ ገለ ዝበሃሉ ዘለዉ ወረታት ሓላፍ ዘላፋት ብደንብ ተዘይስተኻኺሎም ነቲ መኸተውን ናይ ባዕሉ ዓብዪ ጽልዋ ዝፈጥር ክኸውን እሞ እዚኦም ተዝተኻኸሉ መንእሰይ ኣሚና ከምቲ ናይ ቀደም ዝነበረ ሕጂ እውን ኣብቲ ኣዋጅ ግልጽነት ክንፈጥር ክንክእል ኣለና ንተግባራውነት ናይቲ ኣዋጅ እውን ክንሰርሕ ኣለና ሰፊሕ ዝኾነ ምልዓል ኣብቲ ህዝቢ ብትክክል ይርድኦም ዘሎ ኣብ ታሕቲ ንጸላእቲ ክጠቅም ብዝኽእል እዩ ዝኸይድ ዘሎ ኢልኩም ዘለዓልኩሞ ክውሰድ ኣለዎ ዝርኢት ኣለኒ
ህልውና ልዕላውነትን መሰል ዓርሰ ውሳነን ትግራይ ንምርጋጽ ውሽጣዊ ሓድነት ምጥንኻርን ኣጋዛ ብልጽግና ምቅባጽን ወሳኒ ከም ዝኾነ ድማ ተሳተፍቲ ይሕብሩ ትሒታ እያ ታ ምቅላስያ ሳልተባሃለት ምቅላስዩ ተቃሊስካ ሰላምካ ምርካብ እዩ ኣሸኒፍካ ናብ ሰላምካ ምምጻእ እያ ክትኸውን ዘለዋ ቅርሺ ይኮነን ብሃፍቲ ይኮነን ብፍልጠት ይኮነን ኩሉ ሰብ ንብሔራዊ ድሕንነት ናይ ዝዓዲ ብማዕረኽ ቃለስ ኣለዎ ፖለቲካዊ መድረኽ እንድሕር ዘይዓርዩ ኣፈላላይትና እናሰፍሑ እዮም ክኸዱ ማለት እዩ ስለዚ ፖለቲካዊ ኩነታትና እንድሕር ዓሪናዮ ሓድነትና እውን ይሰጣጠም ሰራሕተኛታት መጽናዕትን ዲዛይን ቁጽርን ስራሕቲ ማይ ትግራይ መኸተ ትግራይ ንምዕዋት ድልዋት ከም ዝኾን ድማ ኣረጋጊጾም ሕድሪ ብተግባር ቢሮ ሕርሻን ሃፍቲ ተፈጥሮ ትግራይ ብሓደጋ ድርቅን በረድን ዳግማይ ንዝዘርኡ 15000 ሓረስቶት 5000 ኩንታል ዘመናዊ ዱኽዒ ብነጻ ከም ዝህብ ኣፍሊጡ ኣጋጢሙ ዘሎ ኤልኒኖ ስዒቡ ክመጹ ዝኽእሉ ጸገማት ንምክልኻል ኣንፈታት ብምንጻር ይስራሕ ከም ዘሎ ድማ ሓላፊት ቢሮ ኣይተ ዓለም ብርሃን ሃሪፈዩ ገሊጾም ንጸብጻብ ታደለ ዳኛው ኃይለስላሴ ገብረ ሚካኤል ቢሮ ሕርሻን ሃፍቲ ተፈጥሮን ትግራይ ኣብ ዘጋጥሙ ዘለው ተፈጥራውን ሰብ ስራሕን ሓደጋታትን ሜላታት መከላኸሊኡምን ኣመልኪቱ ዘቲሙ ህዝቢ ትግራይ ብጸላእቲ በጥሖ ካብ ዘሎ ኩለ መዳያዊ ክልከላታትን ዕጽዋታትን ብተወሳኺ ብተፈጥራዊ ሓደጋ ድርቂ ኢሊኖ ዝጥቀዕሉ ኩነታት ሰፊሕ ከም ዝኾነ ሓላፊት ቢሮ ኣይተ ዓለም ብርሃን ሃሪፈዮ የመላኽቱም ሰብ ስራሕ ሓደጋ ከምቲ ዝበለጽናዮ ጆኖሳይዳዊ ምንቅስቃስ ትኸውን እቲ ተፈጥራዊ ሓደጋ ድማ በመሰረቱ ሓደጋ ኢሊኖን ክፈጥሮ ዝኽእል ሳዕቤንን ከም ካልእ ፈተና ተገይሩ ክሰዶ ዝኽእል ኩነታት እዩ ዘሎ ቁጠባ መልክዕ ናይቲ ናይ ህልውና ድሕንነትን ሓደጋ ብፍላይ ሕዚ ገጢሙና ዘሎ ሓደጋ ድርቅን ብሓፈሻ ድማ ናይ ኢሊኖ ሳዕቤንን እውን ናብ ዝለዓለ ብርኪ ክወጽሕሉ ዝኽእል ኩነታት ከም ዘለውን ኩላህና ንፈልጦ ጉዳይ እዩ ቅድሚ 3-4 መዓልታት ከም ዝነበረና መረዳእታ ናብ ከባቢ 171 ጣብያታት ዝናብ ዘይረኸባሉ በቲ ሓደ ገጽ በቲ ካልእ ገጽ ድማ ኣብ ገገሊኡ ወረዳታትን ጣብያታትን ድማ ብጣዕሚ ጫፍ ዝኾነ ናይ ሓያል ዝናብ በረድ ውሕጅን እሱ መሰረት ዝገበረ ብዘራእትን ኣብ ሃፍቲ እንስሳት ዝተፈላለዩ ጉድኣታት ዝበጽሕሉ ኩነታት ዘለና ምዃኖም ዝፍለጥ ነገር እዩ ቢሮ ሕርሻን ሃፍቲ ተፈጥሮን ትግራይ እዞም ሓደጋታት ንምምዳህ ዓቕምታቱ ብምውዳብ መዋጽኦ ኣንፈታት ነጺሩ ይሰርሕ ከም ዘሎ ድማ ኣይተ ዓለም ብርሃን ይገልጹም ከም ቢሮ ኢሉ እውን ከም መንግስቲ መውጽእ ኣንፈታት ናይ ትሕዝ ዘለና ቁልውላም እንታይ እዮም ኣብቲ ቁጠባዊ መልክዑ ዝብል ካብ ዘቐመጥናዮ ኣንፈት መሰረት ዓርሶ ምርኮሳ መሰረት ዝገበረ ቁጠባዊ ህልውና ድሕነትን መረጋጋጽያ ታ ቁጽሪ ሓደ ጉዳይ ቁጽሪ 2 ብዝኾነ መንገዲ በቲ ድርቂ ይኹን በቲ ዘይስሩዕ ሓያል ውሕጅን ምስኡ ዝፍጠሩ ጉዳያትን ህይወት ሰብ ህይወት እንስሳን ህይወት ተፈጥሮን መሰረቱ ሓደጋ ክወድቀሉ ዝኽእል ኩነታት ክልየውሉን ሶ ህይወት ናይ ምድሓን ስራሕ ላይፍ ሴቪንግ ንብሎ ካልኣይ ኣንፈት ዘቐመጥናሉ እዩ ሳልሳይ ኣንፈትና ድማ ኣብ ክልል ዓርሶ ምርኮሳ ኸይድና ግን ድማ ዓርሰ ምትሕግጋዝ ሰልፍ ሄልፕ ንብሎ ዘርኢ መዳበርያ ካልኦት ቀለብ እንስሳ ናይ ምድጋፍ ስራሕ በቲ ካልእ ገጽ ብኻልእ ገጽ ድማ ዝሓሸ መስኖ ዘለዎ ከባቢ ዝሓሸ ዝናብ ዘለዎ ከባቢ እውን ነቲ ኣብ ሓደጋ ድርቅን ኣብ ሓደጋ በረድን ዘለዎ ከባብታት ብደረጃ ወረዳታት ብደረጃ ጣብያታት እውን ምድግጋፍ ኩሉ ብምግባር ኣቢልና ህይወት ህዝቢ ክነድሕን በቆንዲ ድማ ዓርሶ ምርኮሳ ክነረጋግጽ እውን ርብርብ ክንገብረሉ ዝግበአና ጉዳይ ከም ዘለውን ብኣንፈት ደረጃ ዘቐመጥናሉ ኩነታት እዩ ኣካል እዚ ድማ ብሓደጋ ድርቅን በረድን መሬቶም ዳግማይ ንዝዘርኡ 15000 ሓረስቶት 5000 ኩንታል ዘመናዊ ዱኽዒ ብነጻ ንምሃብ ማናጅመንት እቲ ቢሮ ከም ዝወሰነ እውን እቶም ሓላፊ የብሩም ኣካልቲ ናይ ዓርሰ ምትሕጋዝን ኣካልቲ ምድጋፍን ብምግባር ቢሮ ሕርሻን ሃፍቲ ተፈጥሮን በቐንዱ ምስ መንግስቲ ትግራይ ብዋናነት ድማ ዝተፈላለዩ መዳርክቲ ኣካላት ብምዃን ብሰንኪ ሓደጋ በረድን ብሰንኪ ሓደጋ ድርቅ መሬቶም ዳግም ዝዘርኡ ዘለዉ ሓረስቶት ኣብተን መሰረታዊ ጉድኣት ዝበጽሐን ከባብታት ናይ ከባቢ 5000 ኩንታል ዝኸውን መዳበርያ ንልዕሊ 15000 ዝኾኑ ተጠቀምቲ ተበጻሒ ዘግብር ውሱን ድጋፍ ዝገበርና ምዃኖም በዘጋጣሚ እዚ ክገልጽ ይደሊ ኣብ ልዕሊ ህዝቢ ትግራይ ዝፍጸሙ ዘለዉ ማሕበረ ቁጠባዊ ጸቕጥታት ንምብዳህን ቁጠባዊ ዓቕሚ ትግራይ ንምብራኽን ምጥንኻር ስራሕቲ ዓርሰ ምርኮሳ ኣገዳሲ ከም ዝኾነ እውን ኣይተ ዓለም ብርሃን ይሕብሩ ቴክኒካሊ
بفلاي حزي قلطيفم كواصحو زخلو زراتن درق تصاور زراتن ناي مزرع سراح بقلطفنا مسنو مقصاص ناي متاو غداي بمسرت طلب ناي معقاب برست ناي مكلخال بقندو دما تني حملو هاي سراحتنا بمقلطاف ابيلنا تغطيمنا زلو كل مداونا هلونا دحنتن حدقا كنوص قطوا ملكو دما صعبنا إلينا تأثيرنا كنقنس بزقاطام زي صاوعي تكبر يدلي حزرت زناب نمصوارن برد زتحاوسو زناب زصعبو قدات نمفتحن كوميتي مكلخال حادقا سقات تطايشو يسرح كمزلو من محدار زوبا ماخل تግራይ افليطو حرسوت وردا ماي قنطال بوغنم بحزرت زناب فرياتهم نخينكي استفلالي سرحتي عقبت تطلي يوغنو كمزلو غليصم ገብረ መድህን ተወልደ መድህን ከምስዕ ጋርበልናይ አብረው ዳጅሉ ብላ ዳጅሉ ኣብ ዞባ ማእኸል ትግራይ ወረዳ ማይ ቅነጣል ጣብያ ላኺናይ ኣብ ዘርጣፍ ዝረኸብናዮም ሓረስቶት ክራማት ድሒሩ ብምጅማሩ ስጋት ፈጢሩሎም እኳ እንተነበረ ሕዚ ኣብ ወቕቲ ሃይሃይታ ዘርጣፍ ዝናብ ምጅማሩ ዝሐሸ እቶት ክረኽቡ ተስፋ ሰኒቖም ይሰርሑ ከም ዘለዉ ይገልጹ ጣፍ ዝርአ ኣሎ ሕዚ ጻራጣፍ ዝርአ ኣሎ ካብኡ ግን ኣብቲ ናይ ዋና ወቕቱ ኢና ሓሊና ተረኺብና እያ ማለት እዩ ጽቡቕ ዘለና ሕዚ ሰነ መፅን ሂማይስ ጽቡቕ እዩ ቀጻሊ ይጎረመይ ጣፍ ይዘርእ ለህዝቢ ሁሉ نيزمرا حليفي هذي طافينا درنا كمناينا صبوقينا خم كبابينا مالتي صبوق ما إني أو كبابينا صبوق ما يوقعنا هلا ما يسوون تنا يقدم يلو قروا نيزمرا ولا هم داك الشام شلا وقربوا يلو نهائي حجزنا تنايز أديا هذي توتو نولا لنرنا تنايز مرا حجزنا صبوق يخل مل يقرر ما يقول كل يقرر الناس ورنا وهم باي يقرفنا حسرت زنابك قاطم زخلو كنتات انتهاليو باقو استفلالو يطلع عقب تسرحتيو غنكم زلو يزاربو كلنا يطلن وقال ناي ملسكا انا الها ناي مكيال لنا صاحزي صرغياون كغزي اخون ما يچرو زن انا الها نخعتك هذا وس صرغياينا غدانا زي مفلا كابي هذا ني صرغيا حلف بو غيرنا اتينالنا مشلا حد مش حرد زرانيني صبوينا مترف هنا اتينالنا تماي وحج وردتا حنتشاب زوقعتا ناينا افتو حرس كان زرقها مقلاس يزن هنا التاوتات حرشان متقام اخول قرب كم زلو زحبرو اتم حارستوت كاب وانا اوان زغبر زلو مخبار واغا گن كم حيشي يقبايلهم تشان 500 50 زعان خفله كرالو ابز حسات يماتي حسب طعمنا وسخي زخي نص مست يكونوا بهلاي تلقي حاته مرقي حموز اين بي بزي مداريا يكون داريا انت لكم كاف نزور زلنا نفريون كاو تعبينا نخفللو بعالم ويا لمعات زراتي بيت صحفت زفر قطبا وردا ماي قنطال اي تحدقو تكل هيمانوت افتا وردا كاب زلو لعل 7000 هكتار تحرساي مريت زاغيد اتي 67 مئتاوي بزتفلالي زرات كم استشفنن بحزرت زناب مهرتن خينكي حرستوت طلع عقبت سرحتك سرحن بماخلاي كاب هكتار 28 كونتال نمركاب مدب حيسكاي سرح كم زلو تزاريبهم 18 سنه زناو جميرنا مالتي خون وردنا طلع عقبتات نبار زالان دحر هاليو زنورو خصبن حدث زالاتات كسرح حذفت زني يسرح زلخاني بمسمر طلع عقبتون غفحت دغرين خنو خطقمو ابزيناي قانጫ زرعت زل دمان انا اشتغدا غدون حويسم مسناي كوسكاس ملكع غيرم نخسرحيت استمرنا هنا يم زلنا كاب 28 اسك 30 هكتار زي كونتال هكتار كنركبيت بافريج ماخلاين تلمنا مالا اما حداري زوبا ماخل تግራይ ايتششاي ግርማይ افت زوبا بحصرت زناب استطقعو ورداتات قلطيفهم بزباصح زرعتن مشفانن استرخبت ماي تطقيمهم مريتهم بستفلالي زرعتن كشفونن زتواددو سرحتي وغنكم زلو يገልጹ كرمت نشتي امتاون زنقعي لهم زرايهم الله اند ابكيدون مقراتكم زلو يزحبرتي ميترولوجي ስለዚህ ፍላይ ፍኹም ይዘወሉ ጉዳይ ዝጥቅዑ خبابታት ኣለውና ንኣብነት ኣብ ገላ ወረዳ ገላ خبابታትን ኣብ ኣበርገለ ይጭላ ግንባር ቀደም ክራያ ዝኽላ ሕጂ ድርቂ ክገጥመን ናይ ማይ ሕጽረት ክገጥመን ይኽእል ዝበሃላ خبابታት ኣለዋ እዚ ናይ ፍሮም ናይ ነበለት ከባብታት ውን ዓድዋ ዝለዓለያት ውን ከም ዘለ ነገራት ከም ዘሎ ርኢና ኣለና ዝነጥበ ማይ ክእለ ዓመቕቲ ጎዳጉድታት ክስርሑ سطرح يكون زرعته ون سلط زرعته قلتي في زباص زرعته تون نتعلال شلنا ببرد استحوصو خبير زناب سعيبو اب سبن انسسان حدقا كيبصح نمكتتال ابو ورداتات كوميتي مكلخال حدقا سقات تايشي سرح كم زلا فليطم اب قلاتين بين اب قيح تخلي اب امبرتو اب قي اب مايكنات الكبابتات فورم او كومي زله ما وقع زله برد مزغرمي مساع خلا بتات يخدبلو حدقا دلونت كللون زخوله خغبر نحناهم ببخابنا نخوله نغبر سلط
قلتيفهم زباصحو زرعتات خنا نادينا نقبر زلنا مكلخال حرقة مكلخال زول كوميتي طايشنا على بتوتنا وردات ኣብ ዞባ ማእኸል ትግራይ ብዝተፈላለዩ ዝራእቲ ንምሽፋን ካብ ዝተሓዘ 194,000 ሄክታር መሬት ዛጊድ እቲ 64 ሚእታዊ ብዝተፈላለዩ ዝራእቲ ከም ዝተሸፈነ ተገሊጹ حرستوت وردا أوفلا بحضرت زناف رياتهم كينكي قلطيفهم زباصحو زراتي زرو خم زلو غليصم تم حرستوت غونا غوني ما اتتاوي حرشኦም وحزنا مغبن مرغغاص او كل مداي حرشا ينطفو خم زلو دما حبيروم فساصن غبر ابسكي توسخ حبريتا خبلناي ኣብ ዞባ ደቡብ ትግራይ ሕጽረት ዝናብ ብዝፈጠሮ 6 ወረዳታት እቲ ዞባ ተጠቃዕቲ ምዃነን ዘርኢ መረዳእታ ከም ዘሎ ሓላፊ ቤት ጽሕፈት ሕርሻት ዞባ ኣይተ መልአኩ ግርማይ ገሊጾም ነዚ ተሓሳቢ ብምግባር ምስ መፍራይነት ተታሒዙ ከጋጥም ዝኽእል ሓደጋ ድርቅን ምንካይ ንዕኡ ዝምጥን ስራሕቲ እናተዓመመ ከም ዝመጸ ኣረዲኦም እዚ ኣቀዲሙ ተተንቢዩ ስለ ዝነበረ ንሕና ብዙሕ መንቅስቃስ ላገበርና ዝጸንሕና ኢና ግልጽ ዝኾነ ፕላን እውን ኣዳሊና ኢና ናብ 146,000 ዝኣክል ሄክታር ከም ዘዋሎ ልዕሊ 70% ኣብ ቆላይ ኣፍተን ተደረቕቲ ከባብታት ዘሎ መሬት እዩ ኣላማጣ ራያ ጃርጃ ራያ ዓዘቦ ካብ ዝተላዕልና ታና ንሰርሕ ንኽእል ዝብል እቲ ዝዓበየ ዕድል ናይ ክረምቲ ውጥብ ዝበለ ማይ ንሓዞ ዕድላትን ተረኺብና እሱ ንሓዝ ዝብል ብርክት ዝበለ መሬታት ዝተፈላለዩ ጠል መዐቀብቲ ስራሕቲ ላሰርሕና መፅና ኢና ከም ዞባ ብቐጻሊ ዝህሉ መጠን ዝናብን ኩነታት ኣየርን መሰረት ተገይሩ ኣብዚ ተታሒዙ ዘሎ ክረምቲ ስራሕቲ መስኖ ሓዊሱ ኩለ መዳይ ሕርሻ መሰረት ዝገበረ ምንቅስቓስ ክህሉ ምርዳእ ተፈጢሩ ይስራሕ ከም ዘሎ እውን ኣይተመላኩ ሓቢሮም ብፍላይ ተቆላስ ካብ 5 ሓሰ ናይ ምዝራዕ ዕድል ኣለዎ እዩ እንድሕር ዝናብ ተረኺቡ እዚኣ ፀንቅና ክንጥቀም ንጽበለና ማለት እዩ ተመስኖ ኦሬዲ ብስፍሓት ኣትናዮ ኣለና ብዙሕ ሽግር የብሉ እሱ ዘይኮነ እንተተሪፉ ካልኣይ ዕድል ኢና ንርኢ ከም ዞባ እንተነኣሰ ሽምብራ ደቆ ሳዕሳዕ ዋተበር ዝበሃሉ ኣብ ቆላ እውን እስካብ ማሽላን ዕፉንን ክንዘርአሉ ንኽእል ዕድል ዕፅወ ይኾነ እቲ ናይ ሜትሮሎጂ ትንበያታት እውን ዘይስሩዕ ናይ ቀውዒ ዝናብ ክህሉ ከም ዝኽእል ምልክታት ይበሎ እሱ ከም ዞባ ብጣዕሚ ክንጥቀመሉ ንሰብ ተበፅሐ ጽቡቕ ተዘይበፅሐ እውን ቀለብ እንስሳ ኮይኑ ክወፀሉ ዝኽእል ዕድል ነቲ ከባቢ ዝምጥን ስራሕ ላሰርሕና ክንኸድ ክንኽእል ኣለና ዝብል በዚኣ ልክዕ እታ መደብ ፕላን ኣዳሊና ብዞባ ደረጃ ተራዳድና ብወረዳ ደረጃ ኦሪንቴሽን ሂብና ተሕቲ ወርድናዮ ኣለና ታሕቲ እውን ሰፊሕ ምርዳእ ይግበረሉ ኣሎ በብብርኩ ዝርከቡ ሰሙያ ሕርሻ ዘሎ ሕጽረት ዝናብን ከጋጥም ዝኽእል ድርቅን ካብቶም ሓደጋታት ህልውና ሓደ ምዃኑ ተረዲኦም ሓረስታይ መፍራይነቱ ከዕቢ ዝሕግዙ ሜላታት ክጥቀም ኣብ ጎኒ ኮይኖም ኣድላይ ዘበለ ስራሕቲ ክዓሙ ምርዳእ ተፈጢሩ ይስራሕ ከም ዘሎ እውን ኣይተመልአኩ ተዛሪቦም እቲ ናይ ሕርሻ መሓውር ኣብቲ ናይ ድርቂ ክረራረብ ጥራሕ خزناتنا تاعي بقى ولا خرمت كوت زيرة الناس قوعك مثلا عايش مبرانا كزعنا زرينا دعنا إنسانا نحزنا كنوزينا بزحيت أنا نغزول أفتي حارستاي صبوا منفس نريول لنا بتلين نقول لك دستوكن جينا براتات تايدا بقى أو قوع زناين سني بركة أنينات بتلمود كالندر وسيدنا ننسى زغون نكلم فراين خلينا من عنا زمسل بلان ندالو زلون تردادينا هنا تاتبلع خلي بناء إنسسا تواصل مع آخر غيرنا نتك أيالو المدوين حزنا زلنا سبورتاو صبصب زقربلنا حابن كابل بينا نمسكن نزعل سز مرطنا يم زيناتاتو نابس زازيمنا بروح معلتي